سلام لك زنساقي نبلاك ماريام امنا نستبق واتي ناوي تمايتنا بچي بإنتهانا امچي وإياك أبوكي ما هي برانا يوم دنجي البارتي
Yeah.
أجونا تقصد بيتنا جانا وكل زين
Yeah.
ክርስቶስ ዘከዘመነ ወተወገን ቅድስት ድንግል ማርያም ቃልዚያም ዘበለ ከሐዋርያን ቅዱስ ጳውሎስ ዘወረው ሳመጣት ቤት አስተከደየ መልእክተ ጳውሎስ ገላትያ ምዕራፍ 4 ካብ 1 ክሳብ 10 ብሎ በለይ ዘለኹ ወራሲ ኣብ ግዜ ህፃንነቱ ሸሕ እኳ ናይ ኩሉ ጎይታ እንተኾነ ኣብ ባርያ እሸሉ የብሉን ክሳታ ኣብኡ ዝወሰነሉ ግዜ ኣብ ትሕቲ ስልጣን ሓለውትን መገድን እዩ። ከምኡውን ንሕና ህፃናት ኮለና ኣብ ትሕቲ ኣተሓሳስባ ዓለም ባሮት ኮይና ነበርና። እዚኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነብሩ ምእንቲ ክበፅሐን ንሕና እውን ናይ ወልድነት ስልጣን እንትንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ዝኣቦ ውሉድ ስለዝኾንኩም ከዓ እቲ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኾ ደቂም ውሉድ እምበር ባርያ ኣይኮንካን ውሉድካ ኮንካ ኣምላኽ ወራሲ ገይርካ እዩ። ዓብየት ጳውሎስ ብዛዕባ ሰብ ገላትያ ቅድም ንኣምላኽ ከይተረክብዎ ከለኹም ነቶም በብሕብሪኦም ኣማልክቲ ዘይኮኑ በባርነት ትግዙ ነበርኩም። እጅግና ንኣምላኽ ምስ ፈለጥኩምዎ ኣባ ኣምላኽ ንዓኻትኩም ምስ ፈለጠኩም ከመይ ኢልኩም ናብቲ ድኹምን ብኻንን ኣተሓሳስባ ዓለም ትምለሱ ኣለኹም። ከም ብሓድሽ ዶ ንዓቶም ክትግዝኡ ትደልዩ ኣለኹም። ንስኻትኩም ፍሉያት መዓልታትን ኣዋርድን ክፍለ ዓመታትን ተኽብሩ ኣለኹም። ኣባኻትኩም ንኸልቱ ደኺመ ከይከውን ፈራኩም ኣለኹ። ኣቱም ኣሕዋተይ ከምቲ ኣነ ንዓኻትኩም ዝመሰልኩ ንስኻትኩም ከዓ ንዓይ ክትመስሉ ዝምለኩም ኣለኹ። ሓንቲ እኳ ኣይበደልኩምን። ከምቲ ትፈልጥዎ ብመጀመርታ ግዜ ወንጌል ክሰበልኩም ዝኸኣልኩ ሓሚመ ስለዝነበርኩ እየ። በረከትና ፍቕርን ሕይወት ሃብና መንፈስ ቅዱስ ኣብ ጥራሕዮም ከም ዝወረደ ኣብ ላዕለይን ኣብ ዘለኹምን ኣስድርብን ኮይኑ ኢለ ቅዱስ أفقدنا أوزنا فقدنا زوجي حتى نعلمنا وجدا نزم سواتنا ومسواتنا محمد ربنا بسكر حسنا وصلى سعيد محمودها بصعب على مزغل وعيه ومزغل ومزغل مزغلك المرسال زلال والوالين لا يقول تعالى أمانا أولا كالب أفتحوا تعالى الجريد وذكر أولا من التوسل نريد يومنا كلايب لك يواندس على حالة أخذ أربعة وصار شموندا حق الفورس جريك كتي كتي كبا فورس بنايو جزاء كيلو حق الزلو زلخو وزوج حقوق الله اجل ما كيتي عادي فورس كتي كتي مساز نغرنا جزاء سفت زلخو مالت حق تاع الفار لذلك الله بغي مالت كم جزاء املا كنا النبر ايو كتي كتي مساز سمعكمو يتزاز دوري ورزريو ኢየሱስ ክርስቶስ ሰብ ኮይኑ ስጋ ከምዝመሰ ዘይኣምኑ ሰሓቲ ኣብ ዓለም ተራእዮም ኣለዉ። መፅሓፍታት ተረፈቶሰን ዝበሃል ከዓ ከምዚ ዝበለ እዩ። ሙሉእ ዓስሪ ክትበሉ ዝበሃል ነቲ ዝፀዓት ሙሉእ ነቲ ከይተጥቅዎ ተጠንቀቁ። ኣብቲ መዓልቲ ዓለም ዝፈተን ሓላፊሞ ነዚ ዓለም ናብ ዛዕሚ ዝሎ ኩሉ ኣይትቅርቦ
እግዚአብሔር ይሁን። ግብረ ሐዋርያት ምዕራፍ 1 ከ10 ሰለስተ ሰዓት 10 5 ናብታ ከተማ ሰዓተ ውሃ ናብታ ጸሞላ ዝነበሩ ላዕለወይቲ ትደርቢ ለየሩ ሳሉንካ ጴጥሮስ፣ ዮሐንስ፣ ያዕቆብ፣ እንድርያስ፣ ፊልጶስ፣ ቶማስ፣ በርተሎሜዎስ፣ ማቴዎስ፣ ያዕቆብ ወዲ እልፍዮስ፣ ስምዖን ቀናኢ፣ ይሁዳ ወዲ ያዕቆብ ነበሩ። እዚኣቶም ወልዶም ምስ ገሊአን ኣንስትን ምስ ማርያም ኣደ ኢየሱስን ምስ ኣሕዋቶም ሓቢሮም ጸሎት የዘውትሩ ነበሩ። Gracias.
ቤተክርስቲያን በእንተ ቅድስት ድንግል ማርያም መሐር ቡስር ይኮንና ጻድቃን አምላክ ሰማዕት በደም መላእክት በጽራሪያ ሐዋርያት ተስፋ ሰማይ ስማና አውደ ዓመትና ይባረክና ቅድስና ወደሳው ሲትልና በቅድስት ድንግል ማርያም ና ስድስት ሰሙዕ ተስካር ጊዜር ስድስት ጸሎት ጾመ መስዋዕት ዘመረ ወሰገደ ከመረገር ማርያም ማርያም ስጋ ያህልና ነፍሴ ተና ካሰጋ ብራት አምሳት ተሰውረና ይዘና ማርያም ያህልና አምላክ በሰማያ መዝሙር 88 ቁጥር 2 ስመትየ ለዓለም አንትም ምህረተ በሰማይ ጽናት ረከ ኪዳነ ተጋያቱ ምስለ ወርያየ እስመ ትቤ
أفضل حال 36 بيت سنة إبراهيم نقبل مالخنا نيزوها نسان حد من سيسير ترى نقول كلنا ورمشيا لينا راجل الله الله كله كل وين وتجزيتي مريم بقشات بقسات بنتيها دمان زمان يودا عن بعد يبت نبي زكريا عليه السلام برتا إسحاق السلام مريم سمعت السلام برسالة سلاسين إسحاق دما من فسق اسمنا بعبد سمع ويا نسخي كان استبارك يغي اتخاب عزول الإنسان تبارك يوب تدوي داي دارك مسخ إسحاق من الليل نور السلام نعم سمع عبود إنسان عقل زي محمد سلاسين أبو جايز تدركي قال كم سبسم سلزامن كي بسديغي مريم با نزولت نفسك جاي تعبيو من فسيك أبامنا هيبة متحاني بايلو وديت بايلو يمونو هابنجي كله مولو بس تقولون يوم تقولون سغل عبيد نقرات يلا يمو سمو قدس يوم براتو ناتو سبرمو نولو يوم قرصمو حيني قبلين عبيات حسابات البوم بطلنهم حيات كوزفهم تبعونهم بسوار بغار على قلوم نتوميات بالغداز قوم نعبات نعبترات كات رايلو بسرنهم كمتربو ذاتنا نابرام نزول اسنقرهم بزلالة محرط ناسكرن إسرائيل ماريز غبولو
ማርያም ቃል ሰለሰው ለዛከም ሰሳው ተሚታው ለዳ ቢታ ተመሰለ ካቦል ነቢያት ታጣር ካቶት ሰማይ ምልክ ሐለ መልኩ በተነቀዟቱ ወዛት ሰጀላም ማና ቃል ሶንጀካ ከሰምን ክንሳለም ጉር ሰፖስ ወሳለም ለስለና ዱዓዘ ወዳ መስለካና ለግላው ቃል ሶንጀካ በባ ማስራና ለምንሰላላ ወይዳና ኢየሱስ ወዛዛቱ ላዝገድ ወደዚህ ልባና ተረበን نعنا بزمان كان رضانا خلنا حد وطبع بيتنا يسوع سبحانه على سبحانه بحوي وصبص مسكان وسعد وزل قلبكم سعد العالم آمين
ተናቃ ሸሎ ዝምናለና ንሲመት ክህነት ካብኡ ዝተኣመኑ ግሳት ፍጽም ብዙሕ ዓመታት ንሰናይ ዕላማዋል ሓልዋ ከድወልና ብዙሕ ተካዝብ እግዚአብሔር ኣምላኽና እዩ።
እንተ ብፅዕት ወፍስሕት ወስብሐት መንፈሳውያን ሊቃነ መላእክት ሰማያውያን ወኃያላን ወሰባክያነ ዮሐንስ መጥምቅ ወእንተ ቅዱሳን ጽባሐን ወላካን ማቴዎስ ማርቆስ ሉቃስ ዮሐንስ አርባዕቱ ወንጌላውያን በእንተ ቅዱሳን አግብርቲከ ጴጥሮስ ያዕቆብ ዮሐንስ እንድርያስ ፊልጶስ ወበርተሎሜዎስ ቶማስ ዲያቆናት ቅዳሜ ሰማዕታት ወእንተ ኩሎሙ ቅዱሳን ወሰማዕታት እለ ያዕረፉ በርትዕተ ሃይማኖት ጳውሎስ ወጢሞቴዎስ ሥላሴ ወናርሳት ቲቶ ፍልዮና ቅዱስ ሰባኩሬታ ቁራን ክርስቲያናውያን ዝኾኑ እንቁና በረከት ሰማያውያን ምድራውያን ባር ሰላም ቅዱስ ናዋናላ ሰጨናላት ለምን አካሉ ማሰፊ ንስታሰሩ ኣብ ስደት ኣብ ምርኮን ዘለዉ ኖዲ መካኑ ስላሕኦ ኣምባሃ ሊቃነ ጳጳሳት ጳጳሳት ታዊት ዲያቆና ለትነብሩ ውስተ ጽባሕ Oh
እቶም መንፈስ ቅዱስ ዘአቀቦም ምእመናን ዝነበሮም ሰማይ እግዚአብሔር ተዋሕዶ ብርሃን ምእመናን ዘእድግ ዝብልጽግ ዕዳጋ ኣብዚ ኣሎ። እዚ ድማ ናይ ክርስቶስ ብዜታ ሃዲካ ቅዱሳን መጽሓፍቲ ኣለች። በዚ ከዓ ጎይታና ኢየሱስ ክርስቶስ ብዙሕ ወገንን ብዙሕ ስራሕን ካብ ቅድሚ ጀሚሩ ስለተሰና ዝነበረ ኩናት ንአብርሃም ተጎዲኡ ዝረኸቦ ጻድቕ አብርሃም ሃይማኖት ገለጸሉ። እግዚአብሔር ከዓ ሓጢአቱን ክሕደቱን ዘይብሉ ገይሩ ሓለወ። ኣቦ ብዙሓት ኣሕዛብ እውን ገበሮ። ጻድቕ ሎጥ ምስ ረአዮ ካብቶም ሕጂ ዘርሱ ደቂ ሰባት ይኣታ ኣብ ልዕሊ 5,000 ዓብዪ ኣምሮ ዝገብር ምንዳን ይስሐቅ እውን ምስ ረአዮ ብመሰረት ዝጸንዐ የቤታ ኣማሕረቲ ኣለዎ። ናይ ቤዛነት ቅድሚ ኤልዛቤት ኤልያስ ድማ ዓረቦ መላእኽቲ ዝመስል ድማ ገበሮ። ነቲ ሰብ ባቢሎን ዘልዎ ሓዊ 3 መንእሰያት ኣስሓበሎ። ከምቲ Amen.
አቦታት አዴታት እቲ ናትኩም ዝሃበኩም ጸጋ እግዚአብሔር ከተመስሉ ትውድሱ እቶም መንስያን መዘምራን ከሙ እቶም አቦታት መራሕቲ ሃይማኖት ከሙ ስለዚ ኩሉን እግዚአብሔር ከመስግን እግዚአብሔር ቅዱስ ስለዝተኣከበ ነቲ ታቦት ብክብር ጌርና ተዓጢርና በብቲ ቋንቋና በብቲ ዝሃበና ጌርና እግዚአብሔር አምላኽና ኣመስግኖ ኩላና ለድሕሪ ታቦት ተኸቲልና ቅድሚ ታቦት ዝኸዱ መዘምራን ከም ነቢይ እግዚአብሔር ዳዊት ሕና ድሕሪ ታቦት ተኸተል ኣቦታታት ያልና እግዚአብሔር ከመስግን ኩላና ለግና ምውፃእ ታቦት ከመሲና ይጨልልዋ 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 Good
ጽላተ ሙሴ ተፋጦት ዘሲና ጸናጽል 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 ለአረጋ ጸናጽል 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 ለአረጋን ሙሴ ጽላተ ሙሴ ተፋጦት ዘሲና ጸናጽል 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 ለአረጋን ለብሶ ዳዊት ልብሰ ክብር ዘየዓይነ ለብሶ ዳዊት ልብሰ ክብር ዘየዓይነ ቅድመ ታቦትህ አለየ ወአዲስ ዘፈነ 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 ለብሶ ዳዊት ልብሰ ክብር ዘየዓይነ ውእቱ ተስፋሁ ለአዳም አንቲ ውእቱ ተስፋሁ ለአዳም አመ
በህብረት የሆነ ክፍልን ደንገል እኩን በየማነ እግል እኩን በየማነ ክፍልን ገለ እኩን በየማነ እጉን ድንግል እኩን በየማነ
እመቤታችን ረድኤት በረከት ያሳትፈን፣ በሰላም የዋለ አምላካችን በሰላም ያስመሸን። ሁላችሁ በዚህ ቅዱስ ስፍራ የተገኛችሁ ሁሉ በምሕረቱ በቸርነቱ ከእመቤታችን ረድኤት በረከት ያሳትፋችሁ። በቃል ኪዳኗ ከደዌ ሥጋ ከደዌ ነፍስ ይፈውሳችሁ፣ ከመከራ ሥጋ ከመከራ ይሰውራችሁ። ቀድሞን ጊዜ ሁላችንም በሕይወት በጤና በሰላም ያደርሰን። አቡነ ዘበሰማያት ከማሁ በእንተ እግዝእትነ ማርያም መሐረነ ክርስቶስ በስመ አብ ወወልድ ወመንፈስ ቅዱስ አሐዱ አምላክ ያምልኩ እግዚአብሔር ያምልኩ እግዚአብሔር አምላክ ምስጋና ይብጽሐዮ ካብ ደቂቅ ካብ ሰዓት ናብ መዓልቲ ካብ መዓልቲ ናብ ለይቲ ካብ ለይቲ ናብ ዕለት ከምዚሩ ነዚ ሰዓት እዚ ነዚ ዘብፅሓና እግዚአብሔር አምላክ ምስጋና ይብጽሐዮ ነዚ ናይ ቅድስት ድንግል ማርያም ኣዴና በረኸት በዓል ተሳተፍቲ ዝገበረና ድማ እግዚአብሔር አምላክ ምስጋና ይብጽሐዮ እዚ በረኸት ፀጋ ትሪኢኹም እግዚአብሔር ብምሕረቱ ብፍቓዱ ብልውሃቱ ዝሃበና ፀጋ ኣብ ስደት ኮንካ ቤተክርስትያን ሰሪሕና ህዝቢ ተኣኪቦም ክጽልዩ ክርስሑ ክቆርቡ ክጽልዩ ክምለሉ እዚ ፀጋታት እዚ እግዚአብሔር ዝሃበና ሪኢኹም ዓብ ፀጋ እሞ ንእግዚአብሔር ከነመስሎ ይግባአና እዚ ናይ ቅድስት ድንግል ማርያም ኣዴና ቃል ኪዳን ድማ እግዚአብሔር ኣምላኽና ዓለም ምስ ፈጠረ መጀመርያ ካብ ኣቦና ኣዳም ጀሚሩ ቃል ኪዳን ነቦና ኣዳም ብናይ ዲያብሎስ ምኽሪ ኣብ ተመን ተሰዊሩ ምስ ኣስሓቶም ካብ ገነት ተሰጊጎም እዚኣ ኣይትብላዕ እዚኣ እንተበሊዕኻ ትመውት ኢኻ ኢሉ እግዚአብሔር ቃል ስለ ዝሃቦ እታ ትእዛዝ ስለ ዘፈስኻ ካብ ገነት ተሰጊጎም እግዚአብሔር ብልውሃቱ ድማ ሪኢኹም ንስሓ ምስ ኣተው በዲልና ኢና ኣምላኽና ምሕረት ገይረና ምስ በሉ ከዓ ባር ካብ ጓልጓልካ ተወይደ ብሓሙሽተ መዓልቲ ፈርቓን ንሕነካ ኢሉ ሪኢኹም ቃል ኪዳን ይኹ እግዚአብሔር ኣምላኽና እዚ ቃል ኪዳን እዚ ድማ ካብ ኣቦና ኣዳምን ካብ ቤትና ሔዋን ናትሒዙ ስጋዕ ምጽኣት ስጋዕ መወዳእታ ዓለም ኣሎ እግዚአብሔር ምስ ቅዱሳቱ ምስ ሕርያቱ ከምቲ ዝበሎን ከምቲ ዝሓሰቦን ዝደለዮን ስለ ዝፍፅም እግዚአብሔር ኣምላኽና ድማ ካብታ ሕርይትን ቅድስትን ዝኾነት ቃል ኪዳን ቅድስት ድንግል ማርያም ኣዴና ገይሩ ፈፂምዎ ካብ ስጋ ስጋ ካብ ነፍሳ ነፍሲ ወሊዱ ወሲዱ
ተወሊዱ ተሰቂሉ ተንሲኡ አድሕና ናጽነት ይብልና ንቅድስት ድንግል ማርያም ድማ ሓርዩ መሪፁ ቀዲሱ ከምቲ እግዚአብሔር አምላኽና ኣብቲ መዝሙር ዳዊት 89 እስመ ትቤ ለዓለመ ሃንጽ ምሕረተ በሰማይ ሰራ ጽድቀከ ሽዳን ተጋር መስኖርያን የዘወለጀ ዳዊት ምስ ሕርያቱ ኢያቄምን ሃናን ንቅድስት ድንግል ማርያም ካብኦም ንክትወለደዮም ብቅዱስ ፍቃዱ ሓሪዋን ኣጽሂዋን በዚ ዕለት ድማ 16 የካቲት እንዳ ኢየሱስ ክርስቶስ ብሰማያት ምስ ዓረገ ምስ ቅዱስ ዮሐንስ ከለዋ ናብ መቃብር ጎይታ እናተመላለሰት ዝፅበቐላ ድማ እግዚአብሔር ጸሎታ ሰሚዕታ ትደሊልዋ ስንትፀውዐ ስለዚ ኣመና ኩላና ተኣኪብና ኢኹም ስላ ስጋዕ ሰዓዚ ለክብረ ቅድስት ድንግል ማርያም ተኣኪብና ልናሞ ነቲ ቃል ኪዳን ይሓልወና እግዚአብሔር ኣምላኽና ነቲ ቃል ኪዳን ይመሓለና እግዚአብሔር ኣምላኽና እግዚአብሔር ኣምላኽና ቃል ኪዳኑ ዘይልወጥ ምዃኑ مصبونا نوزاتو قرجان سجع حج أستلم من السماء تري ولهم مصبونا أبراهام زاتو قرجان سجع حجري ولهم زوم حدود نا أبراهام قرجان سجاتو ولهم سائل أويان زغل نجر زغل حيلي بنايا بوم قرجان بنايا أبراهام قرجان سجع حجري ولهم إحنا بحبشوا بدنا نرسل كمالهم ذهاب قرجان بناسا أمانات نت بناسا صلوا إلى نزاود النامو إطلاقنا لا يحلونا ذهاب قرجان سجا حلونا بنفسية حنا جيران معنا كابدوي سجا كابدوي نفسية حنا جيران معنا إحنا ما جابير زيبرنا سجادات جابير زهرنا سجادات رسولنا نتي جابير سجا هذا كنا نقوله ونقوله نتي جابير زيبرنا نقدر كنفلت كنا نسوي علو برا يفتنا جيران معنا يقول لهم زي عزيو يمر ينبت بناء هذا السمنات حمام هذا حمام كاب جابيرنا كل عالم زمرتات يقبل الله سلازي أبز عالم بخمزي سقيب لنا إحنا كمتي شمنوية صيمهم صليهم ناب جابير تنسيهم هذا ذهابهم صومن صلاتهم مهلا غيرنا مهلكم لنا يخلق جابير شمنوية سلسة معتي نصلي بيرهم سلسة صليو جابير أمنا مهلتي بوم مهلتي هذا جابير أمنا إحنا لما انتنا تمارس لا جابير كم لسنا سجن يولو شكل يولو تمارسوا كم لسوكم يبنامو ناول ملوسون لبنا هذانا إحنا كل جزء بترسيانا نعلم ملو سلام كلنا نعلم ملو مهلت كلنا يا تصلي بترسيانا مو تنسوا سمعنا جانا مهنا لا يبحكي زبعال كم زيركم تعاتكم بأمها بنزل بلوها بقلبت نزيل هيك نسيت مريم كل بعد من السناي كابت مالك حسكم سجع عجي ساعتكم ما أعدور كيس حاولكم جابير تقولوا زجوركم ولا جن حديان من المسلمين من الزمان ولا شيء سوالكم بتغرسياني مسيو تأمرين سمعة تداسير سمعة شبيت سوعة محل الكيل أرجاه وامو نزقال كرازي بتسفى إنا لازم نتعلمه بتسفى مسانا بروج جابير تسوى أي فلينا دوسي محرنا بعدنا يبحكي دبر مدهاني عالم أبادتنا أبا سلامة دمو زي كنجا قام تغينتو الجابير تنش عشمونال بركة شو يدربن انقدي بركة በጣም ለሁላችን ያስፈልገናል ጸሎት ለሁላችን ያስፈልገናል ምክንያቱም ስሙ ይመሩሃ በጉሩ ይላል ስሙ ይመሩሃ በጉሩ አባ ሰላማ ተብሎ መጥራና የሰላም አባት የሰላም መሪ ያድርግልን እግዚአብሔር ምክንያቱም ስሙ ለሰው ሰሎሞን ምን ብለዋል ከጥሩ ምግብ ጥሩ ስም ይበልጣል ብለዋል ሰላማ ማለት ደግሞ ከሳቴ ብርሃን አባ ሰላማ ለሀገራችን ለኤርትራ ለኢትዮጵያ ሰላም የመጣ ሃይማኖት ያስፋፋ ነውና እንደ አባ ሰላማ ከሰተናን አባ ሰላም ደግሞ ለሁላችን ሰላም የሚሰጡ ሰላም የሚያድርጉ ሰላም የሚያሩ ያለግል እግዚአብሔር አሁን ትንሽ ሶም ደግሞ ቃልጃይ ያስሙናና ወደ ሳይው አሰናም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በእንተ ሕያዋን ተሐጽኦ ኆኅተ ገነት ወበእንተ ማርያም ድንግል ተርኅወ ለነ ዳግመ የተከበሩ እጅግ የተከበሩ አባታችን ሊቀ ካህናት ቀሲስ አምደ ሚካኤል የንጽሕተ ንጹሐን የቅድስተ ቅዱሳን የድንግል ማርያም ኪዳነ ምሕረት ደብር አስተዳዳሪ እንዲሁም የመንጎቿ ሁሉ ጠባቂ ክቡራን አዕይንተ እግዚአብሔር ላይካነ ምስጢር ዲያቆናት የዚህ ደብር ሰበካ ጉባኤ አባላት እንዲሁም ከደብረ መድኃኒት ከተለያየ ስፍራ ለዚህ ክብረ በዓል የመጣችሁ
ያላችሁ በዚህ ስፍራ አባቶች፣ እናቶች፣ ወንድሞች፣ እህቶች እንዲሁም ሕፃናት እስከ ሞት ድረስ በወደደን በክርስቶስ ፍጹም ሰላም እንደምን ዋላችሁ? እንደምን ሰነበታችሁ? እንደምን ቆያችሁ? አሜን። የአባቶቻችን አምላክ ምስጋና የባህሪ ገንዘቡ የሆነ መድኃኔዓለም ክርስቶስ ትናንትን አሳልፎ ለዚህ ዕለትና ለዚህ ሰዓት የእመቤታችን የቃል ኪዳኗን በዓል ለማክበር ስላደረሰን ክብርና ምስጋና ውዳሴና ምልኮ ለእርሱ ይሁን። አመስግኑት እግዚአብሔርን። ሊቀ ካህናት በሚገባ በዓሉን አስመልክተው አስተምረዋል፣ መክረዋል፣ ጸሎትም አድርገዋል። ዝናቡም እየመጣ ስለሆነ ጊዜ ስለሌለ እንዲያው መቼስ ካህን የሚስተናገደው በቃለ እግዚአብሔር ነው። እናቶችም ወደ አንድ ቤት ሲሄዱ የሚስተናገዱት በስራ ስለሆነ እንዲያው ዝም ብለው እንዳይሄዱ ትንሽ ይስተናገዱ ብለው ነው እንጂ ምንም የቀረ የለም። ነገር ግን ቅድም በመግቢያ እንዳልኩት በእንተ ሔዋን ተሐጽኦ ገነት ወበእንተ ማርያም ድንግል ተርኅኦ ለነ ዳግመ ይህንን ቃል የተናገረው ታላቁ አባት የእመቤታችን አወዳሽ ውዳሴዋን በሚገባ ያደረሰላት ቅዱስ ኤፍሬም ነው። ቃሉንም በሐሙስ ውዳሴ ማርያም ሁለተኛ ክፍል ላይ እናገኘዋለን። በእንተ ሔዋን ተሐጽኦ ገነት፣ ስለ ቀዳሚት ሔዋን እነሆ ስለ ቀዳሚት ሔዋን የገነት በር አስቀድሞ ተዘግቶ ነበር ወይም ተዘጋ። ኋላ ደግሞ ከኢያቄም አብራክ ከቅድስት ሐና ማኅፀን በተገኘች በንጽሕተ ንጹሐን በቅድስተ ቅዱሳን በድንግል ማርያም ደግሞ ያ የተዘጋው የገነት በር ዳግመኛ ተከፈተልን። ክብር ለእግዚአብሔር። የእግዚአብሔር ልጆች ቅድም አባታችን እንዳስተማሩት ዛሬ ትልቅ በዓሏ ነው የእመቤታችን። ከ33ቱ በዓላት አንዱ ትልቁ በዓሏ አንዱ ይሄ ነው። በእውነት ቃል ኪዳን የተቀበለችበት እንባዋ፣ ለቅሶዋ ዋጋ ያገኘበት ዕለት ዕለት በጎልጎታ እየሄደች ክርስቶስ ከተሰቀለ በኋላ ልጇ በዚያ ቦታ ካጣችው በኋላ እነሆ ከሸኘችው በኋላ ዳግም እነሆ እዛ ቦታ አላየችውም እና እየተመላለሰች እዛ ቦታ ላይ ጸሎት ታደርግ ነበር፣ ትጸልይ ነበር። እግዚአብሔር ደግሞ ጸሎቷን ሰማ፣ እንባዋን አበሰላት። ጸሎቷም እንባዋም እነሆ ሕዝቦችን ማርልኝ፣ ይቅር በልልኝ፣ ማንም በኃጢአት ምክንያት በስንፍና ምክንያት ማንም ከገነት እንዳይቀር፣ ማንም የርስት ወራሽ ከመሆን ማንም እንዳይቀርና አምላኮ ይቅር በል እያለች ትጸልይ ነበርና ጸሎቷ ተሰምቶላት ዛሬ ቅድም ሊቀ ካህናት እንደጠቀሱት ስምሽን የጠራ ዝክርሽን የዘከረ መታሰቢያሽን ያደረገ ሁሉ እምህር ለኪ እምርልሻለሁ፣ መጥቶ በበዓልሽ ቀን ያስቀደሰ፣ በአንቺ ስም የተራበ ያበላ፣ በአንቺ ስም የተጠማ ያጠጣ፣ የታረዘ ያለበሰ ሁሉ እነሆ መንግስቴን ርስቴን አወርሰዋለሁ ብሎ ቃል ኪዳን ሰጣት። ክብር ለእግዚአብሔር። እግዚአብሔር ልጆች በዳግሚት ሔዋን እናቶች እህቶች ተንቀው ይኖሩ ነበር። በአንቺ ምክንያት ገነትን አጣን እያሉ ሴቶቹን ያርቋቸው ነበር፣ ያሳንሷቸው ነበር እንደሆነ እና ዳግመኛ ደግሞ በዳግሚት ሔዋን እመቤታችን በቀዳሚት ሔዋን እናቶችን እነሆ ሴቶችን ያርቋቸው የነበሩት ወንዶች በዳግሚት ሔዋን ድንግል ማርያም ደግሞ እንደገና ሊያከብሯቸው ቻሉ። እመቤታችን የመመካችን ዘውድ ናት። አክሊለ ምክነ ወቀዳሚተ መድኃኒትነ። ይኸው ቅዱስ ኤፍሬም የመመኪያችን ዘውድ እነሆ መድኃኒታችን ክርስቶስ የአንቺ ሥጋ ለብሶ አዳነን እያለ ያመሰገንበት ክፍል አለ። ስለዚህ እናቶች እህቶች የከበሩባት ድንግል ማርያም ዳግመኛ ክብርን ያገኙባት ድንግል ማርያም። እስኪ እናቶች በተለየ እልል በሉላት ነው ድንግል ማርያም። ስለዚህ እመቤታችን በዛሬው ዕለት በተቀበለችው ቃል ኪዳን ሁላችንም ከሞት ወደ ሕይወት ድነናል። ከጨለማ ወደሚደነቅ ብርሃን ተመልሰናል። ያጣነውን መንግሥቱን ርስቱን ወርሰናልና ክብርና ምስጋና ለእግዚአብሔር ይሁን። ዳግመኛው ከፈለነ ንብላ እምፀ ሕይወት ዘውቱ ሥጋው ለክርስቶስ። አዎ
ከፈለነ ንብላ ከፈለነ ንብላ ስጋው ዘውቱ ስጋው ለክርስቶስ ዳግመኛ በልተን እነሆ እንድን ዘንድ ከሞት ወጥተን ሕይወት እናገኝ ዘንድ እነሆ ስጋውን ደሙን አደለን። ከማን የነሳውን? ከድንግል ማርያም የነሳውን። አመስግኗት፣ ወላዲተ አምላክን አመስግኗት። የከርሞ ሰው ይበለን፣ የከርሞ ሰው ይበለን። በቃል ኪዳኗ ይጠብቀን። አምላክ መድኃኔዓለም ሁላችንም ከቁጥር ሳያጎለን ከርሞን ጊዜ በሕይወት በጤና በሰላም ደርሰን በዓሏን ክብሯን ለማክበር ለማንገስ ያብቃን። ወስብሐት ለእግዚአብሔር። ይቆየን። ክብር ያህልና አባታችን በጣም እናመሰግናለን። ሕጂ ዞም መዘምራን ደቅና ዝናብ ከመጽእ ከሎ እቲ መዝሙርኩም ኣቕርብሞ እቲ ካብኡ ናብቲ ካልእ ፕሮግራም ንዓና ሕራይ ግጥምላትና ይብሉ ሕራይ ተግ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ግጥሚ ማርያመይ ድንግለይ ሰላም ሰላም ይብለኪ ንዓኺ ማርያመይ ኣብ ቅድሜኺ እናሰገድኩ ዓፂፈ ኣብራኸይ ክትባረኸኒ ወትሩ ንኽትኮኒ ምሳይ ናባኺ ምሕፀን ከተቕርብኒ ናብ ልዑል ኣዶናይ እወ እወ ክዛረብ እየ ኣብ ልበይ ዘሎ ክነግር ክምስክር ነቲ ናይ ማርያመይ ውዕሎ ነየን ገዲፎሞ ነየን እየ ክነግሮ በዚሑ ሰናያትኪ ክንደይለ ክቖፅሮ ንጽህተ ንጹሃን ማርያም ተሰሚኺ ልዕሊ ኩሎም ፍጡራት ኣብ ትሕቲ ወድኺ ርህርህተ ህልና ንጽሞ ከልቢ ማይ ዘስተኺ ናባናው ሕዚ ነቲ ዘየቋርፅ ፍቕርኺ ድንግለይ ውዕለትኪ በዚሑ ብዙሕ እዩ ዘይውዳእ ኩሉ ዝጠበቦ እናጐየየ ናባኺ ጽጋዕ ዘይትናቓነቕ ከውሒ ድልድል መጸጊዒት ብኣማላድነትኪ ምስ ወድኺ ኣተዓራቒት ከማኺ ድንግለይ ፍጹም የለን ኣብ ትሕቲ ሰማይ ኮቶ ኣይተፈጥረን ንዓኺ ንውድስ ስለ ዝኾንኪ ኣደ ኩልና ካኻኺ ዝተወልደ ብርሃን ዓለም መድሃኒና ጽዮነይኺ መጸጊዒት ድኹማን ዘውዲ ዝደፋኪ ናይ ገነት ቃል ኪዳን መጸናንዒት ኣደ ናይ ሓጥኣን ፍሉዩ ክብርኺ ድንግል እመብርሃን ኩሉ ሓጎስ ኮይኑ ብምድሪ ብሰማይ ኩሉ ጸጊቡ ሃብታም ምስ ነዳይ በረኸት ዓዚዙ መሊኡ ሽሻይና እነሆ ነመስግን ምስ ቅዱሳን ሓቢርና በኣባ ኤፍሬም ኣባ ሕርያቆስ ብንጹህ ቅዳሴ ከም ዳዊት ማህሌታይ መንፈሳዊ ቅኔ ወትሩ ትምስገኒ ብቅዱሳን መላእኽቲ ብቅዱስ ገብርኤል ኤልሳቤጥ ዝተመስከረልኪ ደስታና ሙሉዩ ብምዃንና ደቅኺ ስለ ዝማሞቕና ብምውስ ፍቕርኺ ኣይንጠሚ ኣይንጸምእ ዘለና ቤትኪ ኩሉ እዩ ዝርከቦት ቅዱስ ማዕድኺ ንሕናስ ተሓጒስና ንዕልል ኣሎና ኣብዚ ክቡር በዓልኪ ምሳኺ መውዓልና ብምንታይ እሞ ክንገልጾ ሓጎስ ናይ ልብና እነና ንዝምር ብሓባር ኩልና ኣቱም ኣሕዛብ ኩልኹም ዝረሓቕኩም ንዕንዶ ቅረቡ ንሳ ክተብርሃልኩም እንታይ ይሰኣና ኩሉ እንድዩ ዓቢዳ ዝጎደለ የለን ሳላ ምሕረት ወዳ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ
Yeah.
Ah!
እንከይ ተፃወተት ኣብ ሕቆ ወለዳ ፍጹም ከይሓንቀበት እግሪ ተኽሊ ህፃን ንጽድቂ ተፈልያ ዝጠፈ ኣዳም ምድሓኑ ክርያ ለካ ዝኽትምናይ ሕማቕ ዕጫ ኣይኮነን ንሳ ጓሕሊፋቶ ኣደ ንጉስ መድሕን ኣደ ንዘኻትም ናይ ድኻታት ሃብቲ ደበስቶም ሕዙናት ናይ ውፁዕ ትምክሕቲ ተስፋ ዝተሰደ ንድኹም ጽላሉ ዛኪዳነ ምህረት ዛኪዳነ ምህረት ጸግዒ ሰብ ዘይብሉ ወሊዳ ምሕቋፋ ኣብቲ መብልዕ ዕማል ክብሪ ሕስራነዩ ውርደተይ ዝነቅል በጃይ ከሳድዳ ናይ ጥንቲ ጸላይ ኮይኑሎ ሞገሰይ ገጽ ሰባት ከይርኢ ኣብ ጽላል ኪዳና መድሕነይ ዘኽብሮ ናብራ ስደት ከመይለ ዘይጸሮ ኣደ ንዘኻትም ናይ ድኻታት ሃብቲ ደበስቶም ሕዙናት ናይ ውፁዕ ትምክሕቲ ተስፋ ዝተሰደ ንድኹም ጽላሉ ዛኪዳነ ምህረት ዛኪዳነ ምህረት ጸግዒ ሰብ ዘይብሉ ወይዚ ፍቓድ ኣምላኽ እጹብ ክትሕልኖ ነቲ ሓደ ወዳስ የዕብየ ክስኖ ሞቱ ብዘይመርድእ ኣብ ቅድሚየ ዒንታ ታይ ዝበለ ሓዘን ዘይብሉ መሰታ ሓዘነይ ንቡርዩ ከምቶም ዝቐደሙ ኣመስግኒ ነፍሰይ ዓብይ ንስሙ ኣደ ንዘኻትም ናይ ድኻታት ሃብቲ ደበስቶም ሕዙናት ናይ ውፁዕ ትምክሕቲ ተስፋ ዝተሰደ ንድኹም ጽላሉ ዛኪዳነ ምህረት ዛኪዳነ ምህረት ጸግዒ ሰብ ዘይብሉ ኣደ ንዘኻትም ናይ ድኻታት ሃብቲ ደበስቶም ሕዙናት ናይ ውፁዕ ትምክሕቲ ተስፋ ዝተሰደ ንድኹም ጽላሉ ዛኪዳነ ምህረት ዛኪዳነ ምህረት ጸግዒ ሰብ ዘይብሉ